ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ትማሊ ዓመት ንመበል 60 ግዜኡ ኣብ ምክያድ ዝርከብ ተሪኖ ኣንዳርቲኮ ሰሉስ 11 መጋቢት ብኻልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 192 ኪሎ ሜተር ዝርሕቀታ ንናይ ሽኳ ተቐዳደምቲ ተረብሕ ጎላጉል ዝዓብለላ መድረኽ እዮም ኣካይዶም። ነዛ መድረኽ ድማ እቲ ብኣማኑኤል ገብረ እግዚኣብሔር ተሰንዩ ኣብ ዝኣተውሉ ውድድራት ናይ መድረኽ ዓወት ክጎናጸፍ ዘይስቀም ኢጣልያዊ ኣባል ሊድቴክ ጆናታን ሚላን ንውድድሩ ብ4 ሰዓትን 45 ደቂቕን 13 ካልኢትን ብምዝዛም ዕዉት ካልኣይ መድረኽ ተሪኖ ኣንዳርቲኮ ኮይኑ። ኣባል ጋንታ ቱዶር ሆላንዳዊ ማይክል ዚላርድን ፈረናዊ ኣባል ግሩፓማ FDJ ፖል ፌነቱን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ምስ ዕዉት ጆናታን ሚላን ብተመሳሳሊ ሰዓት ኣባል ሙቪስታር ቻምፒዮን ኤርትራ ናትናኤል ተስፋጽዮን መበል 32፣ ኣማኑኤል ገብረ እግዚኣብሔር ድማ መበል 151 ተርታ ሒዞም። ጆናታን ሚላን መበል 20 ናይ ፕሮፌሽናል ዓወቱ ሰኒዱ። ወዲ 24 ዓመትን 161 መዓልታትን ጆናታን ሚላን መበል 182 ብዕድመ ዝዓበየ ዕዉት መድረኽ ኣብ ቶሪኖ ኣንዳርቲኮ ኮይኑ፣ ክለቡ ሊድትሬክ ድማ ኣብ ኩሎም ጋንታታት ድምር ዘመዝገበቶም ዓወታት ናብ 432 ኣበሪኻ። ኣብ ቅድድም ብሽክለታ ነናትካ ስራሕ ሒዝካ ኢኻ ጸወታ ጀሚሩ ክሳብ ዛዝም ትጓዓዝ። ገለ ተቐዳደምቲ ማይ መግቢ ዘቀባብሉ፣ ገለ ንሓለቓ ጋንትኦም ክሕልዉ ዝውዕሉ፣ ገለ ንዝሃደመት ጉጅለ ናይ ምርካብ ሓላፍነት ዝወስዱ እዮም። ኣብዚ ሕጂ እዋን ንዝሃደመት ጉጅለ ኣብ ምርካብ ዝያዳ ማንም ተቐዳዳማይ ዝጥመት ተሎ፣ እቲ ምስ ሊድትሬክ ዝርከብ ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሔር እዩ። እዚ ኣባል ሊድትሬክ ዝኾነ ተቐዳዳማይ ቀንዲ የማናይ ኢድ ናይ ጆናታን ሚላን ኮይኑ፣ ብፍላይ ኣብ መወዳእታ ኪሎ ሜተራት ንዝሃደሙ ተቐዳደምቲ ኣብ ምህዳንን ካብ ግሩፕ ሃዲሞም ንኸይወጹን ብተሪር ኣዛውራ ጌርካ ዕድል ምኽላእን ዝያዳ እናተለለየ ዝመጽእ ዘሎ ተቐዳዳማይ እዩ። በዚ ድማ ጆናታን ሚላን 2024 ናይ ሊድትሬክ ካብ ዝመጽእ ንደሓር ዝተዓወተሉ 12 መድረኻት ኣብ ኩሎም ኤማ ዝነበረሉ ኮይኑ፣ ብቓላት ዘይግለጽ ብቕዓት እውን ዘንጸባረቐሉ እዩ። በዚ መሰረት ኢጣልያዊ ዕዉት ቀዳማይ መድረኽ ፊሊፖ ጋና ብ4 ሰዓትን 57 ደቂቕን 30 ካልኢትን መሪሕነት ተሪኖ ኣንዳርቲኮ ዓቂቡ። ዕዉት ካልኣይ መድረኽ ጆናታን ሚላን ብ19 ካልኢታት ድሒሩ ካልኣይ፣ ስጳኛዊ ኩዋን ኣይሶ ብ22 ካልኢታት ድሒሩ ሳልሳይ፣ ኣማኑኤል ገብረ እግዚኣብሔር ብደቂቕን 9 ካልኢትን ድሒሩ መበል 52፣ ናትናኤል ተስፋጽዮን ድማ ብ2 ደቂቕን 8 ካልኢትን ድሒሩ መበል 157 ተርታ ሒዙ ብነጥቢ ጆናታን ሚላን ብ21 ነጥቢ መሪሕነት ተረኪቡ። ኢጣልያዊ ኣባል ፖሊቲ ዴቪድ ባይስ ብ5 ነጥቢ መሪሕነት ኣንበሳ ዓቐብ ተረኪቡ። ዕዉት መድረኽ ጆናታን ሚላን ንስጳኛዊ ኩዋን ኣይሶ በሊጹ መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ብጋንታ ኢኒዮስ መሪሕነት ዓቂባ ወጽያ። ተሪኖ ኣንዳርቲኮ ረቡዕ ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 239 ኪሎ ሜተር ዝርሕቀቱ ውድድር ክሽፍኑ እዮም። ንመበል 83 ግዜኡ ኣብ ምክያድ ዝርከብ ፓሪስ ኒስ ሰሉስ 11 መጋቢት ብሳልሳይ መድረኽ ቀጺሉ ተኻይዱ። ኣብዛ መድረኽ ድማ ጋንታታተን ናይ ጋንታ ናይ ግዜ ውድድር ኣካይደን። ነዛ 28.4 ኪሎ ሜተር ዝሸፈነት ውድድር ንዮናስ ቪንጋርድ ሓቒፋ ዘላ ቲም ቪዝማ ንውድድራ ብ30 ደቂቕን 26 ካልኢትን ብምዝዛም ቀዳመይቲ ኮይና ተዓዊታ። ኣውስትራልያዊት ጃይኮ ኣልኡላ ብ14 ካልኢታት ድሒራ ካልኣይቲ፣ ሬድ ቡል ቦራ ሃንስግሮ ድማ ብ24 ካልኢታት ድሒራ ሳልሳይ ተርታ ሒዛ። ኣብዛ መድረኽ ብዝተረኽበ ውጽኢት መሰረት ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን መሪሕነት ፓሪስ ኒስ ጨቢጡ። ወዲ ጋንትኡ ዴንማርካዊ ዮናስ ቪንጋርድ ብ6 ካልኢታት ድሒሩ ይስዕቦ። ኣባል ጃይኮ ኣልኡላ ሚካኤል ማቴዎስ ብ21 ካልኢታት ድሒሩ ሳልሳይ ተርታ ሒዙ። ብነጥቢ ቤልጂማዊ ቲም ሚለን ኣብ ናይ ዓቐብ ፈረንሳዊ ኣሌክሳንደር ዴሌትረ ንብሉጽ መንእሰይ ጀርመናዊ ፍሎሪያን ሊፖቪትዝ መሪሕነት ተረኪቦም ናብ ራብዓይ መድረኽ ኣቕኒዖም። ፓሪስ ኒስ ረቡዕ 12 መጋቢት ብሳልሳይ መድረኹ ክቕጽል እዩ። ተቐዳደምቲ ድማ 163.4 ኪሎ ሜተር ዝርሕቀቱ ውድድር ከካይዱ እዮም። ኣብ ውድድር ከሎ ብዘጋጠሞ መውደቕቲ ብኸቢድ ተሃስዩ ኣብ ሆስፒታል ሪኮሌታስ ቡርጎስ ክንክን ክግበረሉ ዝጸንሐ ኦሎምፒካዊ ተቐዳዳሚ መርሃዊ ቅዱስ ካብቲ ሆስፒታል ተፋንዩ ናብ ጋንትኡ ተጸንቢሩ። መርሃዊ ቅዱስ ብ2 ለካቲት ኣብ ፈረንሳ ኣብ ናይ ሓደ መዓልቲ ውድድር GP ማርሴል ድሕሪ ዘጋጠሞ ከቢድ ሓደጋ መውደቕቲ ብቐጥታ ናብ ሆስፒታል ተላኢኹ ግቡእ ክንክን ክግበረሉ ድሕሪ ምጽናሕ ኩነታቱ ተመሓይሹ ናብ ጋንትኡ ተመሊሱ ተወሳኺ ብርሑቕን ክንክን ክግበረሉ ምስ ጋንትኡ ይርከብ። ብቐዳም 8 መጋቢት ብዓወት ስሎቬናዊ ታዴ ፖጋቻ መዛዘሚ ዝረኸበ ስትራንደ ቢያንቼ ንእንኮ ድኽመት ፖጋቻ ከም ዘንጸባረቐ ተገሊጹ። ፖጋቻ ኣብ ናይ ቅድም ውድድር ዳግማይ ታሪኽ እዩ ሰኒዱ። ክብሪ ቻምፒዮን ዓለም ተላቢሱ ንስትራንደ ቢያንቼ ዝተዓወተሉ ፋልማይ ተቐዳዳማይ እዩ። ንስትራንደ ቢያንቼ ንክልተ ዓመታት ኣከታቲሉ ናይ ዝሓለፈ ዓመት ክብሪ ዝዓቀበ ተቐዳዳማይ ዝብሉ ክብረ ወሰናት ቀዳም ፖጋቻ ዝተሰነዱ ሓደስቲ ክብረ ወሰናት እዮም። ናይ ሎም ዓመት ዕዉት ግን ከም ዝሓለፈ ዓመት ቀሊል ኣይነበረን። ዝሓለፈ ዓመት ፖጋቻ ንስትራንደ ቢያንቼ ክዕወተሉ እንከሎ ን81 ኪሎ ሜትር ኣጥቂዑ በይኑ ተጓዒዙ ቀዳማይ ኮይኑ ድማ ሕንጻጽ ረጊጹ ነይሩ። ኣብ 2025 ፖጋቻ መቀናቐንቲ ዝኾኑ ተቐዳደምቲ ከም ድኽመቱ ክወስድዎ ዝኽእሉ ሓንቲ ድኽመት ኣርእዩ ሓሊፉ። ንሳ ድማ ምውዳቕ እያ። ንታዴ ፖጋቻ ክትስዕሮ እንተኾንካ ዓወትካ ኣብ ዕድል ጥራይ እዩ ክምርኮስ ዘለዎ። እዚ ድማ ኣብ 2023 ኣብ ሌጄ ባስቶነ ሌጄ ኣጋጢሙ። ፖጋቻ ኣብ ሌጄ ባስቶነ ሌጄ ወዲቑ ብከቢድ ድሕሪ ምህሳዩ ናብ ቱር ዲ ፍራንስ ትሑት ዝኾነ ቁመና ሒዙ ቀሪቡ፣ ብቪንጋርድ ድማ ተሰኒፉ። ፖጋቻ ኣብቲ ናይ ሎም ዓመት ስትራንደ ቢያንቼ ጸወታ ንኽዛዘም 52 ኪሎ ሜትር ምስ ተረፎ እዩ ካብ ቀዳመይቲ ጉጅለ ምስ ቶም ፒድኮክን ኮኖር ስዊፍትን ንጸወታ እናቐለሶ እንከሎ ብኸቢድ ኣንሸራቲቱ ወዲቑ። ፖጋቻ በቲ ዘጋጠሞ መውደቕቲ ብከቢድ ተሃስዩ ኣካላቱ ተጀላሊዑ እኳ እንተነበረ ዳግማይ ናብ ጸወታ ክምለስ እዩ ተራእዩ። ብኸቢድ ወዲቑ ናብ ጸወታ ምላሱ ከይኣክል ጸወታ ንኽዛዘም 19 ኪሎ ሜትር ምስ ተረፎ ኣብ ልዕሊ ፒድኮክ ብዝፈነዎ መጥቃዕቲ ንሳልሳይ ግዜኡ ዕዉት ስትራንደ ቢያንቼ ክኸውን በቒዑ። ፖጋቻ ንፒድኮክ ንምትራፍ ዝተጠቀመሉ ኣዘዋውራ እምበር ዶ ወዲቑ ነይሩ ዘብል እዩ። ምኽንያቱ ሕንጻጽ ክረግጽ እንከሎ ከምዛ ቀዲሙ ወላ ሓደ ዘይተፈጥረ እዩ መሲሉ ቀሪቡ። መቀናቐንቲ ታዴ ፖጋቻ ካብ ስትራንደ ቢያንቼ ዝወሰዶ ትምህርቲ እንተ ደኣ ኣሎ ኮይኑ ልዕሊኡ ዝኾነ ግዜ ዕድል ኣብ ጎንኻ ክትህሉ ምህላው ምፍላጦም እዩ። ናይ ታዴ ፖጋቻ ቀንዲ መቀናቐንቱ ንሱ ባዕሉ እዩ። ኣብ ምውዳቑ ድኻሙ እቲ ሓደጋ ምዃኑ ተነጺሩ። ምስ ገበታ ልዕሊ ሕጻጹ ግን መድረኽ ክዕወት ክኢሉ። ፍሉይ ተዘክሮታተይ ናይ ኦልድትራፎርድ እዩ። ሰር ኣሌክስ ፈርጉሰን። ኣሰልጣኒ ማንቸስተር ዩናይትድ ነበር ሰር ኣሌክስ ፈርጉሰን ዳግመ ህንጸት ስታዲየም ኦልድትራፎርድ ብዙሕ ጽቡቕ ተዘክሮታት እኳ እንተሃለዎ ከም ዝድግፎ ግና ገሊጹ። ስታዲየም ኦልድትራፎርድ ብዙሕ ታሪኽ ከም ዘለዎ ዘኪሩ ድሕሪ ምባል ማንቸስተር ዩናይትድ ኣብ ሜዳኣ ወጻኢ ጽቡቕ ነገራት ክትገብር ኣለዋ ኢሉ። ወሲኹ ድማ ኦልድትራፎርድ ንዓይ ብዙሕ ፍሉይ ተዘክሮታት ሒዛትለይ እያ። ንመጻኢ ግን ሓድሽ ስታዲየም ክሃንጽን ሓድሽ ታሪኽ ክንጽሕፍን ኣለና ኢሉ። ማንቸስተር ዩናይትድ 100,000 ተዓዘብቲ ክሕዝ ዝኽእል ሓድሽ ስታዲየም ክትሃንጽ ከም ዝወሰነት ሎሚ ብወግዒ ኣፍሊጣ። ማንቸስተር ዩናይትድ ገዚፍ ስታዲየም ክትሃንጽ እያ። ክለብ ማንቸስተር ዩናይትድ ሓድሽ ግዙፍ ስታዲየም ንምህናጽ ኣብ ናይ መወዳእታ ውሳኔ ከም ዝበጽሐት ብወግዒ ኣፍሊጣ። ቀያሕቲ ሰይጣውንቲ 100,000 ተዓዘብቲ ዝሕዝ ሓድሽ ስታዲየም ንምህናጽ መደብ ከም ዘለዋ ሎሚ ኣፍሊጣ። ኣብዚ ቀረባ እዋን እታ ክለብ ኦልድትራፎርድ ንምሕዳስ ወይ ሓድሽ ስታዲየም ንምህናጽ ትሓስብ ከም ዘላ ተገሊጹ ነይሩ። ህንጸት ስታዲየም 5 ዓመት ዝወስድ ኮይኑ ክሳብ 2.4 ሚልዮን ክውድእ ትጽቢት ይግበር። እዚ ሓድሽ ስታዲየም ማንቸስተር ዩናይትድ ኣብ ዓለም እቲ ዝዓበየ ስታዲየም ክኸውን ትጽቢት ይግበር ከም ዘሎ ይግለጽ። እታ ክለብ ኣብ ጥቓ ስታዲየም ኦልድትራፎርድ ኣብ እትውንኖ መሬት ሓድሽ ስታዲየም ክትሃንጽ ሓሳብ ቀሪቡ ኣሎ። ዓባይ ዋንጫ ክዕወት እየ ዝደሊ፣ ዊልያም ሳሊባ። ፈረንሳዊ ተኸላኻላይ ዊልያም ሳሊባ ቅድሚ ናይ ጽባሕ ዝካየድ ጸወታ ኣንጻር ክለብ PSG ኣብ ኣርሰናል ዓበይቲ ዋንጫታት ክዕወት እየ ዝደሊ ኢሉ። ሳሊባ ዝኾነ ዓቢ ዋንጫ ከይተዓወትካ ካብ ኣርሰናል እንተወጺኻ ዝኾነ ደጋፊ ኣይዝክረካን እዩ ክብል ርእይቶ ሂቡ። ቀጻሊ ዕላምኡ ኣብ ኣርሰናል ዓበይቲ ነገራት ኣብ ምምጻእ ክዕወት ምዃኑ ወሲኹ ሓቢሩ። እዚ ብሉጽ ተኸላኻላይ ጋነርሳዊ ዊልያም ሳሊባ ኣብ ኣርሰናል ክጸንሕ ከም ዝደሊ ገሊጹ። ዊልያም ሳሊባ ኣብዚ ኣዝየ ሕጉስ እየ፣ ኣብ ኣርሰናል ድማ ክቕጽል እየ ዝደሊ ኢሉ። ውዕሉ ንምንዋሕ ገና ዝርርብ ከም ዘይጀመረ ዘረጋገጸ ዊልያም ሳሊባ ኣብዚ ሕጉስ እየ፣ ኣይጓየይን ኢሉ። እዚ ፈረንሳዊ ተኸላኻላይ ዊልያም ሳሊባ ብስጳኛዊት ክለብ ሪያል ማድሪድ ይድለ ከም ዘሎ እሙናት ምንጭታት ሓቢሮም ኣለዉ። ጋነርስ ንዊልያም ሳሊባ ኣብታ ክለብ ንዝተወሰነ እዋን ክጸንሕ ድሌት ከም ዘለዋ ይግለጽ። ንዓወት ምስኣን ዝርእየሉ ብዝተፈላለየ መንገዲ እዩ። ኣርቴታ። ኣሰልጣኒ ጋነርስ ሚኬል ኣርቴታ ዋንጫ ፕሪምየር ሊግ ኣብ ኢዱ ከም ዘየለ ገሊጹ። ናይ ሊቨርፑል ዓወት ክሳብ ዝረጋገጽ ገና ሊግ ናይ ምዕዋት ዕድል ከም ዘለዎ ትኣምን ዲኻ ዝብል ሕቶ ምስ ቀረበሉ ኣርቴታ ሊግ ምዕዋት ኣብ ኢድና ኣይኮነን ኢሉ። ሕጂ ክንገብሮ ንኽእል ነገር እንተሃልዩ ኣብ ነፍሲ ወከፍ ጸወታ ክንዕወት ምጽዓርን እንታይ ከም ዝኸውን ምርኣይን ጥራይ ክብል ወሲኹ ገሊጹ። ኣርሰናል ሎሚ ዓመት ዋንጫ ክትዓትር ብዘይምኽኣላ ዝተኣሳሰረ ኣርቴታ ዓመት ገና ኣይተወደአን ኢሉ። ወሲኹ ድማ እንተኾነ ግን ብዛዕባ ውድቀት በቲ ሰባት ዝሓስብሉ ኣገባብ ኣይሓስብን እየ፣ ብዛዕባኡ ግን ኣይዛረብን እየ ኢሉ። PSG ናብ ርብዒ ፍጻመ በጺሓ። PSG ንሊቨርፑል ብፍጹም ቅላዕ 4 ብ1 ብምስዓር ናብ ርብዒ ፍጻመ ቻምፒየንስ ሊግ በጺሓ። ሓላው ጎላት PSG ዶናሩማ ክልተ ፍጹም ቅላዕ ኣድሒኑ። ንሊቨርፑል ዳርዊን ኑነዝን ክሪስቲን ጆንስን ጥራይ እዮም ነቲ ፍጹም ቅላዕ ክጥቀሙሉ ዘይከኣሉ ተጻወትቲ። ክለብ PSG ኣብ ስሩዕ ግዜ ብሸቶ ዑስማን ደምበለ 1-0 ተዓዊታ ክትወጽእ ክኢላ። ኣብ ቀዳማይ እግሪ ሊቨርፑል ካብ ሜዳኣ ወጻኢ 1-0 ስዒራ ምንባራ ይፍለጥ። ኣብ ርብዒ ፍጻመ PSG ኣንጻር ካብ ተዓዋቲት ክለብ ኣስቶን ቪላ ወይ ክለብ ብሩጅን ክትገጥም እያ። ካብ ዜና ፒኤስጂ ኤንሪክ ሕጉሳት ኢና፣ ብገዛእ ርእስና ንሕበን ኢና። ኣሰልጣኒ ፒኤስጂ ሉዊስ ኤንሪክ ድሕሪ ጸወታ ጋንትኡ ኣብ ኣንፊልድ ብዘመዝገባ ዓወት ሓጎሱ ገሊጹ። ናይ ብሓቂ ጋንታ ምዃንና ስለ ዘርኣና ኣዝየ ሕጉስ እየ። ሉዊስ ኤንሪክ ብምቕጻል እዛ ጋንታ ክሳብ ሕጂ ኣብ ዓቕማ ኣይበጽሐትን ኢሉ። እቲ ኣሰልጣኒ ወሲኹ ብዝተገብረ ሕጉሳት ኢና፣ ብነብስና ድማ ንሕበን ኢሉ። ኣሊዮ ሲሰ ኣሰልጣኒ ሃገራዊት ጋንታ ሊብያ ኮይኑ ተመዚዙ። ኣሰልጣኒ ሃገራዊት ጋንታ ሴኔጋል ነበር ኣሊዮ ሲሰ ሓድሽ ኣሰልጣኒ ሃገራዊት ጋንታ ሊብያ ኮይኑ ተመዚዙ። እዚ ሴኔጋላዊ ኣሰልጣኒ ኣሊዮ ሲሰ ኣሰልጣኒ ሃገራዊት ጋንታ ሊብያ ብወግዒ ስልጣኑ ተረኪቡ። ኣሰልጣኒ ኣሊዮ ሲሰ ንሃገራዊት ጋንታ ሊብያ ክሳብ 2027 ኣሰልጣኒ ኮይኑ ክመርሕ ውዕሉ ከም ዝፈረመ ይግለጽ። ብዘይካ እታ ቀንዲ ሃገራዊት ጋንታ መንእሰያት ናይ ምክታል ሓላፍነት ዝተዋህቦ ኣሰልጣኒ ኣሊዮ ሲሰ ድሕሪ ክልተ መዓልቲ ናብ ከተማ ትሪፖሊ ብምኻድ ክላለ ምዃኑ ይግለጽ። ኩለን ዋንጫታት ክንዕወት ንኽእል ኢና፣ ራፊንያ። ብራዚላዊ ኣጥቃዓይ ባርሴሎና ራፋ ጋንትኡ ኣብዚ ዓመት ኩለን ዋንጫታት ናይ ምዕዋት ዓቕሚ ከም ዘለዋ ገሊጹ። ዕላማይ ብዙሓት ዋንጫታት ናብ ባርሴሎና ምምጻእ እዩ ዝበለ ራፊንያ፣ ሎሚ ዓመት ኩለን ዋንጫታት ክንዕወት ንኽእል ኢና ኢሉ። ኣነ ንባሎን ዲኦር ወይ ንውልቃዊ ክብሪ ኣይኮንኩን ዝጻወት፣ ንክለብ ክቃለስ እየ ዝደሊ ክብል ራፊንያ ገሊጹ። ባርሴሎና ናብ ርብዒ ፍጻመ በጺሓ። ካታሎናዊት ክለብ ባርሴሎና ኣብ ካልኣይ እግሪ ግጥም ኣውዲቕካ ምሕላፍ ቻምፒየንስ ሊግ ኣንጻር ቤኔፊካ 3-1 ተዓዊታ። ንባርሴሎና ራፊንያ ክልተ ሸቶታት፣ ላሚን ድማ ክልተ ሸቶታት ከመዝግቡ እንከለዉ፣ ኦታመንዲ ድማ ንቤኔፊካ እታ እንኮ ሸቶ ኣመዝጊቡ። ክለብ ባርሴሎና ውጽኢት ጸወታ ክልቲኡ እግሪ 4-1 ብምዕዋት ናብ ርብዒ ፍጻመ ዝበጽሐት ቀዳመይቲ ጋንታ ኮይና። ወዲ 17 ዓመት ላሚን ያማል ኣብ ሓደ ጸወታ ቻምፒየንስ ሊግ ሸቶ ዘመዝገበን ኣሲስት ዝገበረን ዝነኣሰ ተጻዋታይ ኮይኑ ኣሎ። ብራዚላዊ ራፊንያ ኣብዚ ዓመተ ስፖርት መበል 11 ሸቶታት ቻምፒየንስ ሊግ ኣመዝጊቡ። ባርሴሎና ኣብ ርብዒ ፍጻመ ኣንጻር ካብ ተዓዋቲት ቦሩስያ ዶርትመንድ ሊድን ክትገጥም እያ። ውጽኢት ቻምፒየንስ ሊግ ክለባት ባየር ሙኒክን ኢንተር ሚላን ናብ ርብዒ ፍጻሜ ቻምፒየንስ ሊግ በጺሐን። ባየር ሙኒክ ኣብ ካልኣይ እግሪ ኣንጻር ባየር ሌቨርኩሰን ብሳላ ሸቶታት ሃሪ ኬንን ዳቪስን 2-0 ተዓዊታ። ብወገን ኢንተር ሚላን ኣንጻር ፌይኖርድ ዘካየደቶ ግጥም ሳላ ማርኮስ ቱራምን ካልሃኖግሉን ዝተመዝገባ ሸቶታት 2-1 ተዓዊታ። ድምር ውጽኢት ምስ ንርኢ ባየር ሙኒክ 5-0፣ ኢንተር ሚላን 4-1 ብምስዓር ናብ ናይ ርብዒ ፍጻሜ ሓሊፈን። እንግሊዛዊ ኣጥቃዓይ ሃሪ ኬን ኣብ ሓደ ዓመት ስፖርት ቻምፒየንስ ሊግ 10 ሸቶታት ዘመዝገበ ፈላማይ እንግሊዛዊ ተጻዋታይ ኮይኑ፣ ባየር ሙኒክ ኣብ ርብዒ ፍጻሜ ኣንጻር ኢንተር ሚላን ክትገጥም እያ። ምስንባትና ፍትሓዊ ኣይኮነን። ኣርነ ስሎት ሎሚ እቲ ዝበለጸ ጸወታ ተጻዊትና። ኣሰልጣኒ ክለብ ሊቨርፑል ኣርነ ስሎት ሎሚ ጋንትኡ ዕድለኛ ከም ዘይኮነትን ውጽኢት ፍትሓዊ ከም ዘይኮነን ገሊጹ። ኣርነ ስሎት ድሕሪ ጸወታ ሎሚ ናብዚ ካብ ዝመጽእ ንደሓር ዝተጻወትናዮ ዝበለጸ ጸወታ እዩ ነይሩ ኢሉ። እዚ ኣሰልጣኒ ወሲኹ ድማ ካብ ውድድር ምውጻእና ፍትሓዊ ኣይኮነን፣ ሎሚ ዕድለኛታት ኣይነበርናን ኢሉ። ሓለቓ ጋንታ ቨርጂል ቫን ዳይክ ብወገኑ ብውጽኢት ኣዝየ ተበሳጭየ ኣለኹ ድሕሪ ምባል ሎሚ ጽቡቕ ተጻዊትና፣ ካብ ዝሓለፈ ሰሙን ዝሓሸ ምዃንና ገሊጹ። ኣብቲ ጸወታ ክንዕወት ይግባእ። ብራዚላዊ ሓለቓ ጋንታ ናይ ማእከላይ ተኸላኻሊ ክለብ ፒኤስጂ ማርኪኖስ ድሕሪ ጸወታ ኣብ ዝሃቦ መግለጺ ጋንትኡ ናይ ሎሚ ዓወት ይግባኣ እዩ ኢሉ። ማርኪኖስ ብሉጽ ኩዕሶ እግሪ ተጻዊትና ክብል ድሕሪ ምግላጽ ኣብ ጸወታ ክንዕወት ይግባኣና ነይሩ ኢሉ። እቲ ተጻዋታይ ወሲኹ እቲ ጸወታ ናይ መወዳእታ ክኸውን ዝነበሮ ዓቢ ውድድር ምዃኑ ገሊጹ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም።